سلام كما يتوعلو كبرات تغتاتل تفنوير تيفي نلوم حاموس سلاسان حادن مقابيت فرق معالتم فرقان ستدالو وزينا ومسنادو حيزنا لكم قريبنا لنا نمكت سالكم بخبر زعدم ايدن قبر سلاسة فلماك اندر استزينا مبل 45 عام الزغر سرحيت محرار كتما ناقفا تتنبلو أبزو باقاش باركات تتاونا تحرشانا مقعباتا بزحقزو أقابات تزتيو معكل موياوي سلطنة تسوى عقم ممهران نمعباي سلطنة وديبو أب ديمقراسيويت ريبابليك كونغو أب منغو سراويت منغستن عطوقات تقاوم حيلم كويناتي كايدالو تشاينا روسيان قطباون دبلوماسياون زمدنا أن مدنفع كسرحة سامعين دوب كوريا وتادرو عقما نمعبال زحق زاروكيت كمزون شفتا فليتا زرزرات زينا مبل 45 عامت زخري محرار كتما ناقفا بعشران سلسن مقابي تتنبيلو أبتي بزيتا فلالي مسنادوتات زمعركة تنبل أم حدارين وزوا ناقفا آتو ياقوب إدريس أبز اسمعو قال ناقفات مرتقالتي تنعاتن مختن هزب إرترا مخانا بمدقاس رزين تاريخا ناب حدست ولدوتات النات سقاقره مملي سقوق اللعمانتي بقبوء كنقرن كسندن كم زقبا قليتو هزبون عند حقوق سورقو بمخان أبركتو أب معوات برتاو قالسي قولي حمون باروز تقاساتو ياقوب أب مدبات لمعاتن مختن بزلعاله كدقم تلابيو اتتنبل ببهلاون سنة بباون مستنادوتاتن سبورتا وددراتن معريقو منبارو وكيل إيرينا حبيرو نقفا بعسران كلتن مقابيت شحنج عتميتن 77 حنساب حرام سوتت داقماي أب تحت مجزات زياتوات تاريخويت كتمايا أبزو باقاش باركا تتاونت حرشان مقعبات أبز حقزو أقوابات كلهم أكلات بوهدتي سرحو كمزلو تقليتو وكيل إيرينا كراو تولدن زدالو زينا وتسبتسب ليديا تخلمارم كتقربيا أبزو باقاش باركا حرشاوي اتوتن اتتاونتن مقعبات كمون وحلول محدران أطغاقمان ماين مريتن متأتتاو مس كلهم أكلات منغستي هزبن سراويتن بموهات بعتوبي سرح كمزلو أما حدار زوباقاش باركا أمباسادر محمود علي حوري قليتو أما حدر تخبابي النبابر تعدي أبالات بايتو وكلت هزبي تكالات منغستن محبراتن كمون أززت هزبا وسراويت أبسترخبلو بعسران شمونتن مقابيت أب منصورة أبستقبر ركب أمباسادر محمود قون من محداراون لمعتاون مدبات نقحاتن ودابن هزب بمحيال حرشاو اتوتاونتن مخعبات زحق زميلاتات بملآتن متقبار كمون أب محداران تتقامنتن هابت ماين معلا مريتن زتانحو دخمتات نموقات سقمتتات يوسد كمزلو حبيروم بزيكازي قبر حرشا مريتن تريتن بقبوء مئكابن هابت قرب مسسانن مسقدامنتات استسرع مدبات بمخانم بممحدارن كالوت أكالات منغستن استوطنو مدبات نمتقبار أما حدرتي النبابر تعدن وكلت هزبن وداب هزبي أب محيال كسرحو أتحساسيبوم زحالف كرامات الدخون بمنبارو أب مبزحتو كبابيتات مهرتي تحوت كم زنبرة زحبرة أمباسادر محمود نتفتات معك أب حمد ماين مدل دال قرهون بعتب كسر حلو تحجامك بسبن تريتن ناي مخزان بهال الدماء كمعبل أزخاخيرو تساتفت دماء نزي حلاف النتوان أبرستهاب تقرب ترير سقمتيك وسدلهم أب مخفال قبر منغستي أقبابا كفافلا كهلو كم أون حتو هزبي أب قداي مريت حرشان مقهجان قلتو فتح كقبرلو زبلن كالئن رئيتوتات أغريبهم أب سوا زركب ماكل موياوي سلطناتات عقبي ممهران كبن بمبال أب مسرح ممهارن مستمهارن كقات متصون حوت أقامات بوشت أو عقمين مفتاح زي حقز ناي حدا ورح سلطنا وديبوم دايركتر ماموس ممهر تسفاي تولده بسالسا مقابيت أب نسلطنتي أب زقابورو ركب اتي علامة ببعودو بقعاتن تودادرتن من اسيات نمفراي مخانو تغيسو ممهران نزلوان موياوي بقعاتن كإلتن كبن ببال بوهدات كسرحو أزخاخيرو اتسلطنا عقمنايتو ما بستفلالي عودتات موياوي تمرتي زينتفو لعلميتي ممهران
ንምምዕባልዩ ኣብቲ ስልጠና ምሕደራን ኣጠቃቅማን ንብረትን ሰነዳትን ጽገናን ኣተሓሕዛን ማሽናትን መሳርሒታትን ኣገባብ ኣመሃህራን ኣገማግማን ንጥፈታትን ምድላው ውጥንን ምሕደራ ግዜን ከምኡውን ምሕደራ ክፍልን ኣተኣላልያ ሰልጠንትን ዝለዓለ ኣተኩሮ ተዋሂቦም ከም ዘሎ መምህር ተስፋይ ብተወሳኺ ኣብርሂቡ ኣሰልጠንቲ ኣብ ዝሃብዎ ርእይቶ ከምዚ ዓይነት ስልጠና ኣብ ኣሰራርሖኦም ኣዝዩ ሓጋዚ ምዃኑ ብምጥቃስ እቲ መደብ ኣብ ምብራኽ ብቕዓት መምህራን ኣገዳስነቱ ልዑል ስለ ዝኾነ ምትሕብባር ዝምልከቶም ኣካላት ከይፍለዮም ተላብዮም ስፖርታውን ባህላውን ቅን ኣብያተ ትምህርቲ ንዞባ ፎርቶ ሰዋ ካብ 25 ክሳብ 28 መጋቢት ተኻይዱ ኣብ ስነ ስርዓት ምዝዛም ሓላፊ ቤት ጽሕፈት ትምህርቲ ኣብቲ ንዞባ መምህር ዑስማን እድሪስ ኣብ ዝሃቦ ሓበሬታ እቲ ኣካል መስርሕ ምምሃርን ምስትምሃርን ዝኾነ ቅነ ዕላምኡ ዝምባለታት ተምሃሮ ንምዕባልን ባይታ ምልዋጥ ተመክሮ ንምጥጣሕን ከም ዝኾነ ብምጥቃስ ኣበርክቶ ንዝገበሩ መምሕዳራትን ነበርትን ሞጊሱ ኣመሓዳሪ ንዞባ ፎርቶ ሰዋ ኣቶ አቡበከር ማሕሙድ ድማ ንኣገዳስነት ቅነ ኣብ መድንፋዕ መስርሕ ትምህርቲ ብሓፈሻ ባህላውን ስፖርታውን ውድድራት ድማ ብፍላይ ብምጥቃስ ኣብ መጻኢ ብዝለዓለ ደረጃ ንኽውደብ መምሕዳር ንዞባ ኣበርክትኡ ክዕዝዝ ኣረጋጊጹ ኣብ ንዞባ ፎርቶ ሰዋ ኣብ 13 መምሕዳራት ከባቢ ዝተዘርግሐ 21 ኣብያተ ትምህርቲ ኣብ ንጡፍ ኣገልግሎት ይርከባ ኣባላት ጨንፈር ሓማድ ኣብ ንዞባ ባረንቱ ኣብ ስልጠናን ጸንሑ ታሕተወት መኮንናት ሓይልታት ምክልኻል ኤርትራ እንግዶት ብምድላው ኣተባቢዐን ኣብቲ 25 መጋቢት ዝተኻየደ ስነ ስርዓት ጸሓፍት ጨንፈር ወይዘሮ ካሬና ሲላ እቲ መደብ ብተበግሶ ኣዴታት ዝተወደበ ምዃኑ ጠቂሳ ኣብ ዝተፈላለዩ ሃገራዊ ዕማማት ተጸሚዶም ንዝርከቡ ኣባላት ሰራዊት ስለቲ ውፍይ ኣበርክቶኦም ምስጋና ንምቕራብ ዝዓለመ ምዃኑ ሓቢራ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ድማ እቲ እንግዶት መቐጸልታ ናይቲ ኣብ ዝተፈላለዩ ከባቢታት ዝነብር ህዝቢ ንኣባላት ሰራዊት ዝገብሮ ምትባዕ ምዃኑ ብምጥቃስ ዓሚቕ ትርጉም ከም ዘለዎ ገሊጹ ኣዛዚ ምዕራባዊ ግንባር ብርጋደር ጀነራል ስምዖን ዕቕበ ብወገኑ ኣዴታትን ህዝብን በብኸባቢኡ ንኣባላት ሰራዊት ዝውድብዎ እንግዶት ኪኖ ምዝንጋዕ ዝኸይድ ትርጉም ከም ዘለዎ ብምብራህ ብስም እዚ ምዕራብ ምስጋና ኣቕሪቡ ኣብቲ ብባህላዊ መሰናዶታት ዝተሰነየ መደብ ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራን ኣዘዝቲ እዚ ምዕራብን ተረኺቦም ነይሮም ክቡራት ተዓዘብትና ድሕሪ ዝሓፀረ መሰጋገሪት ኣህግራዊ ዜናታት ክስዕብ ምሳና ጽንሑ ኣብ ዜናታት ወጻኢ ኣብ መንጎ ሰራዊት መንግስቲ ዴሞክራሲያዊት ሪፐብሊክ ኮንጎን M23 ዝተሰሚዕ ዕጡቕ ተቃውሞ ሓይልን ብዝቕጽል ዘሎ ጽዕጽዕ ኩናት ኣሽሓት ነበርቲ ካብ ቤት ንብረቶም ክመዛበሉን ናብ ጎረባብቲ ሃገራት ክስደዱን ከም እተገደዱ ማዕከናት ዜና ቃሊሐን እቲ ኩናት ዕጡቕ ሓይሊ M23 ብ27 መጋቢት ምስ ኡጋንዳን ሩዋንዳን ኣብ ዘዳው ከባቢታት ኣብ ዝርከብ ማዓስከር ሰራዊት መንግስቲ ድሕሪ ዝኸፈቶ መጥቃዕቲ ከም እተወላዒ ዝግለጽ ዘሎ ኣብ ውሽጢ ሒደት መዓልታት ልዕሊ 6,000 ነበርቲ ኣብ ጊዜያዊ መዕቆቢ ስደተኛታት ከም እተመዝገቡ ዝሓበረ ውድብ ሕቡራት ሃገራት እቲ ኩናት ናብ ሰፊሕ ከባቢታት ይልሕም በምህላው ቁጽሪ ተመዛበልቲ ብዕጽፍታት ክውስኽ ከም ዝኽእል ኣሚቱ መንግስቲ ዴሞክራሲያዊት ሪፐብሊክ ኮንጎ ዕጡቕ ሓይሊ M23 ብሩዋንዳ እናተሓገዘ ነቲ መጥቃዕትታት የካይድ ከም ዘሎ ብምኽሳስ ኣብቲ ኩናት ዝተማረኹ ዝበሎም ኣባላት ሰራዊት መንግስቲ ሩዋንዳ ኣብ ማዕከናት ዜንኡ ኣቕሪቦም ዕጡቕ ተቃውሞ ሓይሊ M23 ኣብ 2012-2013 ብዘካየዱ መጥቃዕትታት ሰፊሕ ክፋል ምብራቓዊ ወሰናትን ዴሞክራሲያዊት ሪፐብሊክ ኮንጎ ተቆጻጺሩ ምንባሩ ዝዝክሩ ጸብጻባት ኣብቲ እዋን ሰራዊት መንግስቲ ኮንጎ ብዓቃብ ሰላም ሰራዊት ሕቡራት ሃገራት ተደጊፉ ብዘካየዱ ጸረ መጥቃዕቲ እቲ ዕጡቕ ተቃውሞ ሓይሊ ናብ ጎረባብቲ ሃገራት ሩዋንዳን ኡጋንዳን ከም እተደፍአ ይገልጹ ኣብቲ እዋን ብሕቡራት ሃገራት ዝተመዘዘ ፍሉይ መርማሪ ጉጅለ ሩዋንዳን ኡጋንዳን ነቲ ዕጡቕ ሓይሊ ከም ዝድግፍኦ እኳ እንተኸሰሰ ክልቲአን ሃገራት ግን ነቲ ክሲ ነጺገኖ እየን እዚ ከምዚ ኢሉ ከሎ ብ29 መጋቢት ኣብ ዴሞክራሲያዊት ሪፐብሊክ ኮንጎ ሄሊኮፕተር ዓቃብ ሰላም ሰራዊት ሕቡራት ሃገራት ካብ መሬት ብዝተተኮሰ ኣጽዋር ተወቂዓ ከም ዝወደቐት ተቓሊሑ ብሰንኪቲ መጥቃዕቲ 8 ኣባላት ዓቃብ ሰላም ሰራዊት ከም ዝሞቱ ሰራዊት ኮንጎ ኣፍሊጡሎ
እታ ሄሊኮፕተር ኣብ መንጎ ሰራዊት ኮንጎን ዕጡቕ ሓይሊ M23ን ውግእ ኣብ ዝካየደሉ ዝነበረ እዋን ኣብ ሰሜናዊ ሸነኽ ኣውራጃ ኪቡ ኣብ ኮለላ እንከላ ብምውዳቓ በቶም ዕጡቓት ተወቂዓ ክትከውን ከም እትኽእል ግምታት ኣሎ። ቻይናን ሩስያን ቁጠባውን ዲፕሎማስያውን ዝምድንአን ንምድንፋዕ ክሰርሓ ተሰማሚዐን። እዚ ስምምዕ እዚ ሚኒስትራት ጉዳያት ወፃኢ ክልቲአን ሃገራት ጎኒ ጎኒ እቲ ኣብ ጉዳይ ኣፍጋኒስታን ዘተኮረ ኣብ ቻይና ዝቀናዕ ዘሎ ርክብ ኣብ ዝገበርዎ ዝርርብ ተበፂሑ። ቻይናን ሩስያን ኩሉ መዳያዊ ዝምድንአን ዘላቕነት ክህልዎ ኣበርቲዐን ከም ዝሰርሓ ኣብቲ ርክብ ኣፍሊጠን። ክልቲአን ሃገራት ዝምድንአን ንምድንፋዕ ቀጻሊ ዲፕሎማስያዊ ርክባት ከካይዳ መጽንሐን ጸብጻባት የረድኦም። ብዘይካዚ ሃገራት ምዕራብ ብሓፈሻ ኣሜሪካ ድማ ብቐንዱ ብጉዳይ ኩናት ዩክሬን ኣብ ልዕሊ ሩስያ ንዝወሰነቶ እገዳታት ዘይሕጋውን ዓንቃፅን ክብላ ኮኒነንኦ። ደቡብ ኮርያ ንፈለማ እዋን ሮኬት ብዓወት ከም ዝወንጨፈት ሚኒስትር ምክልኻል ሃገር ትማሊ 30 መጋቢት ኣፍሊጡ። እቲ ሮኬት ካብ ሰሜን ኮርያ ክመጽእ ዝኽእል ስግኣት ኣብ ምግታእ ኣበርክቶ ዘለዎን ሳተላይታት ንምውንጫፍ ተርኡ ልዑል ከም ዝኸውን እቲ ሚኒስትር ገሊጹ። ሰሜን ኮርያ ኣብዚ ዓመት እዚ ዘካየደቶ ኣህጉረ ሰገር ዘጠቓለለ ፈተነ ሚሳይላት ኣብ ልዕሊ ጎረባብታን መሻርክታን ሃገራት ምዕራብን ሸቕሎት ፈጢሩ ከም ዘሎ ጸብጻባት የረድኡ። ነቲ ፈተነ ዝኾነና ደቡብ ኮርያን ጃፓንን ክመጽእ ንዝኽእል ስግኣት ንምምካት ወተሃደራዊ ዓቕመን ከደንፍዓ ምዃነን ክገልጻ ምጽንሐን ይፍለጥ። በዚ ድማ ቅልውላው ሓሱ ደሴት ኮርያ ዝኸፍአ ኣንፈት ከይሕዝ ወተሃደራውያን ተንተንቲ ስግኣቶም ገልጹ። ኣብ ናይጀርያ 970 ሰባት ኣሳፊሩ ኣብ ልዕሊ ዝነበረ ባቡር ምድሪ ብዝተኸስተ ሽበራዊ ምንባሩ ዝተጠቐሰ መጥቃዕቲ ሰብኣዊ ክሳራ ወሪዱ። በቲ ንከተማታት ኣቡጃን ካዱናን ኣብ ዘራኽብ መስመር ዝተፈጸመ መጥቃዕቲ ዛጊድ ቁጥሮም ዘይተነጽር ሓያለው ካልኦት ከም ተጨውዩ መንግስታዊ ምንጭታት ናይጀርያ ሓቢሮም። ቅድሚ 6 ኣዋርሕ ኣብቲ መስመር ተመሳሳሊ መጥቃዕቲ ተኻይዱ ምንባሩ ጸብጻባት ይጠቕሱ። ነቲ መጥቃዕቲ ዝኾነነ መንግስቲ ናይጀርያ ኣንጻር ሽበራውያን ዝካየድ ስርሒታት ክሕይል ኣዚዙ ኣሎ። ሰራዊት ናይጀርያ ኣብ ሰሜናዊ ክፋል ሃገሩ ኣንጻር ሽበራውያን ዝቐንዐ ሰፊሕ ስርሒታት ከካይድ መጽንሑ ይግለጽ። ኣብ ጠፍራዊ መዳይ ቁልጡፍ ገስጋስ ተበዝግብ ዘላ ቻይና ትማሊ 30 መጋቢት ኣብ ኣካባቢያዊ ዳህሳስ ጠፍራዊ ምርምርን ዝነጥፋ 3 ዝተረቓቓ ሳተላይታት ብዓወት ናብ ዙርያ ምድሪ ከም ዝወንጨፈት ኣፍሊጣ። እተን ሳተላይታት ኣብ ኣካባቢያዊ ዳህሳስ ብሓፈሻ ምቁፅጻር ማያዊ ኣካባቢ ሓደጋታት ባርዕ መረርን ካልእ ባህርያዊ ሓደጋታትን ድማ ብፍላይ ዘተኮረ መጽናዕቲ ኣብ ምክያድ ከም ዝነጥፋ ክኢላታት ጠፍራዊ ምርምር ቻይና ሓቢሮም። እዚአን ወሲኽካ ቻይና በቲ ብውሽጣዊ ዓቕማ ዘማዕበለቶን ኣብ ጠፍራዊ ምርምር ልዑል ደገፍ ዝገብር ዘሎን ሎንግ ማርች ዝተሰመየ ሮኬት ናይ ዝወንጨፈትን ሳተላይታት ቁፅሪ 413 በፂሕሎም። መስርሕ ህንፀቱ ኣብዚ ዓመት ዝክዛዘም ትፅቢት ዝግበረሉ ናይ ገዛ ርእሳ ጠፍራዊ መደበር ትድኩን ዘላ ቻይና ካብ 2030 ንጠፍራዊ ምርምር ክትዕብልሎ ወጢና ከም ዘላ እዩ ዝሕበር። ትማሊ 30 መጋቢት ኣብ ሰፊሕ ክፋል ምብራቃዊ ገማግም ኣውስትራልያ ዝወቅዐ ብርቱዕ ዝናብ ዘኸተሎ ሓደጋ ዕለቕለቕ ንዋታዊ ዕንወት ወሪዱ። በቲ ተፈጥሮኣዊ ሓደጋ ልዕሊ 30,000 መንበሪ ኣባይቲ ዝርከቦ ትሕተ ቅርፂ ከም ዝዓነወ ዝሓበሩ ጸብጻባት ብሰንኩ 10 ሽሓት ሰባት ብዘይ መጽለሊ ምትራፎም ኣረዲኦም። እዚ ብርቱዕ ዝናብ ዝወቅዕ ዘሎ ስምብራት ናይቲ ቅድሚ 2 ሰሙን ኣብቲ ከባቢ ዝወቅዐን ተመሳሳሊ ዕንወት ዘውረደን ሓደጋ ይስዕብ ብምህላው ነቲ ኩነታት ከም ዘገደዱ እዩ ዝግለጽ። ከተማ ሲድኒን ከባቢኣን በዚ ላኒና ዝጽዋዕ ክሊማዊ ምምዝባል ዝጠንቁ ብርቱዕን ተኸታታልን ዝናብ ዘስዓብ ዕለቕለቕ ብከቢድ በኣሉታ ከም ተጸልዎ ይሕበር ዘሎ። መንግስቲ ኣውስትራልያ ኣብ ምብራቃዊ ገማግም ዝለዓለ ናይ ባህርያዊ ሓደጋ መጠንቀቕታ ኣዋጅ ምውፅኡ ይዝከር።
ናይ ሰዓት ዜናው መሰናዶና ንምዝዛም ቀንድርሰ ዜና ክንደገም መበል 45 ዓመት ዝኽሪ ምሕራር ከተማ ናቕፋ ተጸንቢሉ ኣብ ዞባ ጋሽባርካ እታውነት ሕርሻ ንምኽባት ኣብ ዝሕግዙ ኣገባባት ተዘትዩ ማእከል ሙያዊ ስልጠናታት ሰዋ ዓቕሚ መምህራን ንምዕባይ ስልጠና ወዲቡ ኣብ ዲሞክራሲያዊት ሪፐብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ተቃውሞ ሓይልን ኩናት ይካየድ ኣሎ ቻይናን ሩስያን ቁጠባውን ዲፕሎማሲያውን ዝምድና ንምድንፋዕ ክሰርሓ ተሰማሚዐን ደቡብ ኮርያ ወተሃደራዊ ዓቕማ ንምምዕባል ዝሕግዛ ሮኬት ከም ዝወንጨፈት ኣፍሊጣ ዜናው መሰናዶና ብተዛዚምሎ ንስለመክትታልኩም ነመስግን ብሩኽ መዓልቲ